سلام كميم سهم كبرات خاتل فنونا نلوم يزسع تستو قريبنا لنا اب السودان اما عسكر سدنيات بزقات اما حيال زناب النفاسن انتي قد تخطيلو لا بزح جزا فارسو يبزح دمو بقى تشجر لود تشجر يدلو رد عليه بلن بركات بطعم قاوات نيروليتي ابتاب خوينات زتحاسية تقراي حرستوت حرشان تفاتهم كي كايدو تخل كيلوم كبل حد بعسلطان كسيسو تمالي اب إثيوبيا بوقعي زتلالي اقلوت تيلبر زملكت تحستوهم تيلبر باننت تيلبر اتقند علامات زقبرو حوالا مقبالي اب كل الأوروميا بحيلتات ጸጥታ መንግስቲ ኣብ ኣደባባይ ተቐቲሉ ብዛዕባ ዝተባሃለ መንእሰይ ከምኡን ሓጸርት ዜናታት ዘእለት ካሉናይም ካሕሳይት ወለብሃኔም ከታልኩም ብኽብሪ ዕድም ምክትል ፈጻሚ ስራሕቲ ግዚያዊ ኣብ ትግራይ ዝርከብ ህዝቢ ሕርሻውን ንጥፈታቱ ከይካየድ ብመደብ ከም ተኸልከለ ሓደ ላዕለዋይ በዓል ስልጣን ግዚያዊ ምሕዳር ትክልል ተዛሪቡ ብሰንኪ ስጉምቲ ህዝቢ ብጥሜት ክመውት ከም ዝኽእል ድማ ጠንቂቑ ኣኽሊሉ ጸጋይ ምክትል ፈጻሚ ስራሕቲ ግዚያዊ ምምሕዳር አቶ አበበ ገብረ ህይወት ነቴሌቪዥን ትግራይ ብዝሃቦ ቃል ብስም ዘይጠቀሶም ሓለፍቲ ጸጥታ ሓረስቶት ማሕረሶም ከካይዱ ኣይተፈቀደሎምን ብምዋል ዘርኢ ናብ ትክልል ከይኣቱ ከም ዝኸልከሉ ከሲሱ ብሰንኪ ስጉምቲ ነቲ ድሮ በቲ ኩናት ዝተፈናቀለን ተጸባይ ረድኤት ክኸውን ዝተገደደን ህዝቢ ብጥሜት ክመውት ከም ዝኽእል ድማ ኣጠንቂቖም ሓይልታት ክልል ኣምሓራን ወተሃደራት ኤርትራን ተቆጻጺሮሞ ዘለው ከባቢታት ካብቶም ማሕረስ ዝተኸልከለሎም ቦታታት ምዃኖም ይግመት ዘርኢ ከይኣቱ ሕርሻ ዶው ንምባልን ዝግበር ጻዕርታት ህዝቢ ትግራይ ብጥሜት ክበርስ ኣለዎ ካብ ምባል ሓሊፉ ካልእ መልእኽቲ የብሉን ክብል ንመደብር ቴሌቪዥን ትግራይ ከም ዝተዛረበ ኤኤፍፒ ጸብጺቡ ካብ ሓደ ብፌደራላዊ መንግስቲ ዝተመዘዘ በዓል ስልጣን ከምዚ ዓይነት መግለፂ ምውፁ ገበናት አንጻር ሰብኣውነት ይፍጸም ምህላውን ኣብ ትግራይ ዘለው ሲቪላውያን ብጃምላ ግዳያት ይኾኑ ከም ዘለውን ዘርኢ ድማ ኢሉ እቲ ኩናት ዝተወልዓሉ ወቅቲ ቀውዒ ብምንባሩ ሓረስቶት ምህርቶም ክሓፍሱ ከም ዘይኻሉ ክግለጽ ምጽንሑ ይዝከር ዝቕጽል ክረምቲ ቅድሚ ምእታው ክዘርኡ እንተዘይኪሎም ድማ ተራእዩ ዘይፈልጥ ጥሜት ኣብ ትኽልል ከጋጥም ከም ዝኽእል ሰብ መዚ ሕርሻ ከጠንቅቑ ምጽንሖም ይፍለጥ ኣስታት 4.2 ሚልዮን ህዝቢ ናይቲ ክልል ተጸበይት ረድኤት ኮይኖም ምህላዎም ድማ ሕብራት መንግስታት ይገልጽ ብተዛማዲ ዜና ፕሮግራም ምግቢ ዓለም ሓገዝ ምግቢ ዝጸዓና 500 መኻይን ናብ ትግራይ ከም ዝተላኸ ኣፍሊጡሎ ካልኦት ተወሰኽቲ 500 መኻይን እውን ነቶም በቲ ኩናት ንጸገም ዝተቃልዑ ልዕሊ 2 ሚልዮን ሰባት ዝኸውን ሓገዝ ንምብጻሕ ኣብ ጉዕዞ ከም ዘለዋ እቲ ትካል ገሊጹ እተን መኻይን ካብታ ንልዕሊ 60,000 ካብ ክልል ትግራይ ዝተፈናቀሉ ሰባት ኣቆይባ ዘላ ሱዳንን ናብ ትክልል ኣቴን ዘለዋ ብሰንኪ ኣብ ትግራይ ዘሎ ናይ ጸጥታ ጸገማት ናብ ትክልል ሓገዝ ንምብጻሕ ኣጸጋሚ ከም ዝገበረ እዩ ዝግለጽ መንግስቲ ኢትዮጵያን ሰራሕተኛታት ረድኤት ዘይተገደበ ሓገዝ ክገብሩ ከፍቅድን ከመቻቹን ዓለም ለኸ ማሕበረሰብ ጸቕቲ ክገብረሉ ጸኒሑ እዩ ብምኽንያት እቲ ቅድሚ 6 ወርሕ ኣብ ሞንጎ መንግስቲ ፌደራልን ንክልል ትግራይ ዝመርሕ ዝነበረ መንግስትን ዝተወልዐ ኩናት ብኣሽሓት ዝቑጸሩ ሰባት ከም ዝተፈናቀሉን ልዕሊ 60,000 ናብ ሱዳን ከም ዝተሰደዱን ዓለም ለኻዊ ትካላት ይገልጹ ግዚያዊ ምሕዳር ክልል ትግራይ ቦገኑ ልዕሊ 1.7 ሚልዮን ሰባት ኣብ ውሽጢ ክልል ትግራይ ካብ መንበሪኦም ተፈናቂሎም ከም ዘለው ኣብ ቀረባ እዋን ኣፍሊጡ እዩ ኣብ ሱዳን ግዛት ገዳርፍ ዝርከብ ማዕስከር ስደተኛታት ተነድባ ካብ ትማሊ ድሕሪ ቀትሪ ጀሚሩ ክሳዕ ለይቲ ብዝነበረ ሓያል ዝናብን ንፋስን ብቴንዳታት ዝተሰርሐ ግዚያዊ መጽለሊ ምዕናው ተገሊጹ ኣብቲ ልዕሊ 21,000 ካብ ትግራይ ዝተፈናቀሉ ስደተኛታት ዝነብሩሉ ማዕስከር ዝነብሩ መብዛሕትኡ በቴንዳ ዝተሰርሐ መጽለሊ ብምዕናው እቶም ስደተኛታት ኣብ ጸገም ከም ዝርከቡ ሓቢሮምና ህይወትን ሞጎስን ካብቲ ቦታ ብስልኪ ዘዘራርብናዮም ስደተኛታት እዮም ኃይለኛ ዝናብ ነይሩ ንፋስ ነይሩ መጀመርያ ድሕሪ ደግሞ ከንዳ ደግሞ ሰማማኝ ሆነ መሬትን ትቃይ ደግሞ ለዚህ ዓብይ ቆልዓ ደለዎ እዩ በጣም ተጋሪ እንታይ ሙዚክ ነገር ካፈል እና ብዙሕ ገዛ ፈሪሱ እዩ ብዙሕ ደግሞ በቃ ችግር ለወደቅ ችግር ይደለው መጀመርያ ሓሊፉ ደግሞ ተመስገን ደግሞ ሰብ ሁሉ ተረጋጊ ይخدانو ገለ አስተኻኺል ተጠቅም ተሓደሩ መዲሽ ካብ ሰዓት ሓደ ለይቲ ሙሉ ደግሞ በቃ ተጠውሉ ፈሪሱ ማቅለይቲ አስተካለይቲ ሓደሩ በሃውና ረድኤት ገለ በቃ አይ መፍትሕ ይሓጭቃዩ እخلها ሰቤት ተስተح ምንም በቃ ሰብሲ ጸጉ ሂዙ ኮፍ ይበቃ ታቴንዳው ዲአያ ምንም አማራጭ የለ ኮፍ በቃ ታኒ ተጋሪ ይስንጉ
وطعنا حيلنا ما ينيرو بباسات في القعان فريسو نعات رجاوتي كالتقمو تشوفينو الناس بلوكات نيوزي ولا إسراش بيتنا نيو ABC لنا ولاش كاب جاي بلوك نيو أنا من حد خدو كابي حمشانيتي بلوك نيو بلوك إيه حمشانيتي كندانيو بلوك بي هم لا كابي فينشوش حكابي كندانيو لا إسراش عندنا بيتنا نيوزي أنا تمجمع نرجعنا ساعة عصرته إسكاب إيه فكابي نيرو زناب أنا بدأني بلوكي يلله 8% الأكل فريسي وعوائلي 100% النجنا معي أكيد كتطلع لي هاي أنا بتعمل حرجني أي حرج عليه بالله بركات بتعمل أوقاتني روليتي نزلت تبلاشيني بقولوا مش هلا هونا تبلاشيني ما يلوعلو ممكن يتأكل لا مالتي ብሰንኪቲ ኣብ ትግራይ ዘሎ ኩናት ናብ ሱዳን ዝተሰደደ ዶክተር ኣላዩ ኣብዚ እዋን ብሞዩ ንስደተኛታት ሓገዝ ሕክምና ኣመሃብ ይርከብ ብተወሳኺ ድማ ነቶም ስደተኛታት ዝቐርቡ ሓገዛት ይተሓባበር ነቲ ትማሊ ዝበፅሐ ሓደጋ ብከምዚ ገሊጹልና يفرح ينيرو خونكات مالتي تمالي ده ساعات ميرو نفاس زناب وقعوا اجي ما كان كينات بناغيرون توسنا حبير النيره توسنا اول مشت بناغيرون حجي لارغا سرف لان لو مع ريبورت غيرمنا ومع انتون سلامه وسلفوت يوم ما يعملوا تايمر تعملونا انا ري انبر يا خونكات خمزي دلو خونكات دلو مسرو خمزه حدرون انا ما يقول اجي ነዚ ጉዳይ አመልኪትና ዘዘራረብናዮ ተወካሊ ኮሚሽን ስደተኛታት ኣብ ሱዳንን በዓል ስልጣን ግዛኣት ገዳርፍን አብዱል ሐፊዝ መሐመድ ካልል እቲ ዝበፅሐ ጉድኣት ሰፊሕ ምዃኑ ይገልጽ فعلا الموضوع ده اللي احنا طرحناه كنتات صبوغ إيلان صبوغ خون كم زي كل أقدمنا نتهم زملكتهم أكلات كنحبر زانيحنا هنا كرامات قنا يجمرن زلو قدم مجمارو كأ منبريهم كغير كنحبر زانيحنا هنا كغير ونالو أبتي معسكر العسران حدا شحن كلتميتن سدتنياتات يوم زلو تزبصحهم حدا كان مكلال أبيدنا زلو تينداس لزي أكل انجيتن سعرن تطعمنا أقلوتاتن مسللنينا كنسر حنبر كلا أمارات يبلنان نزي ساقم نمفتح قالت كالات حاجز كقبرولنا كنحاتي تسانحنا هنا حجون محس انتانا نغطلال لنا يعني عديد الناس إذا أرجع لهم ነቶም በሰንኪ ዝመጽእ ዘሎ እዋን ክራማት ከቢድ ስጋት ዘንጸላልዎም ስደተኛታት ናብ ውሕስ ከባቢ ክሰግሩ ንምግባር ኣብ ገዳርፍ ቦታ ከም ዝተዋህቦም ዝሓበረና ተወካሊ ዛጊት ግን ኣድላይ ናውቲ ተማሊኡ ህንጸት ከም ዘይተጀመረ ገሊጹ እቶም ዘዘራረብናዮም ስደተኛታት ዝምልከቶም ኣካላትን ኩሉ ቅዱስን ንጸገሞም ተገንዚቡ ካብቲ ዝርከቡሉ ጸገም ከውጽኦም ጸዊዖም ناب حتى ارتناهات كنسجر حالتا تصدى السودان عبر رئيس كتما كارتوم كلتا سلفنياتات كم قتلوا مينستر تاعنا غاليصو اتوم قديات ابتين زخرتهم اب كلتشان ستجعتن بحالتا تصدى تقاتلوا نعبنياتات بصوتهم نمذكر اب زكايدو سلامو سلفيهم تقاتلهم قدام مينستر عبد الله حمدوخ نتقتلات كونينو نبرا كورونا فيروس كقطع يخل كم زنبرا حدا بود بتاعنا عالم زقوما ناطع مرمار أكل جليسو تبهنا لابزوز أصبصا بود بتاعنا عالم حسوس عالمه لبدا مخانو عقدي مكوجني رو بالدهر مبال أب التحزة لبراتات حسوس لوتي كم زاد اللي حبيرو زاجيت بدرجة عالم لالي 3 مليون سوات بكوفيد 19 تميتهم اللون أبومبر كوميشن حبرة أفريقيا نتي حالات إسرائيل أبز حلف معلتات أوشمت أزاز كايرو دبداب كونينو أبتي أب منقو حالات إسرائيل فلسطينيين بسوني كم بحدش تولي زلوجت 14 قلعو زركبون بوحدو 53 فلسطينيين شدش إسرائيليين تقتلوا مالون بريزيدنت يوغندا يوري موسيفيني شادشاي أبرا سلطان لوميك على محلة فتسيمو اتواد 76 عامت عبز حلفة الرئاب سخايدة أكاتا بريزيدنتهم رجع معواتي ذكر نزغطل حموشت عامتات عب سلطان تتسانيحو نتحقر نأربعة عامتات زمرها بريزيدنت كخونيو تمالي سولوس عب معراب أوروميا زوباك المولقا كتما دنبيدولو أماني الوندم مستوحلة من السي ناي أبا توربيز بحال سبات كمز أنصل زربا لقجلة أبالي بمبال بحيلتات منقستي أبا داواي كمز قتلة نبرتن BBC قليسهم سب سلطان اتخابيقنا نقتلة تمن السي كوانت الراقصو اتمن السي حزبك ريو تغيرو مبر أبا داواي أي تقتلن كبلو نتكسنا تيقومو زراربنا يو حلاف ركب حزبي كل الأوروميا أتو جيتاتشو بالشا نزل سعب نجيرونا همنوني أجيتشاراني نموتا جي أب كتماتات سبنا قتلو حزب مشبار على تاو تقوارميو نساتهم مقتال يسرحهم
ሰላም ንምኽባር ዝኸይድ ሓይሊ ነዞም ኣካላት ኣጋሊጹ ስጉም ተወሲዱ ክቆጻጸሮ ይግባእ ዝብል እምነት ኣለኒ። ስለዚ እቲ ተወሲዱ ዘሎ ስጉምቲ ዝኾነ ይኹን ህዝቢ ኣሸቢሩ ኣፈራሪሐ ክቆጻጸረ ኣብ ዝብል ሓይሊ ስጉምቲ ክውሰድ ኣለዎ። እዚ ድማ መንግስቲ ክልል ኦሮምያ ኣንፈት ሂቡ ዝኸደሉ ዘሎ እዩ። ሰብ ኣብ ገዝኡ ኣብ መረበቱ ዝቕተል ዘሎ ብዘይፈለጦ ነገር እዩ ዝቕተል ዘሎ። ኣብ ልዕሊ ከምዚ ዓይነት ተግባር ዝፍጽሙ ኣካላት ዝውሰድ ስጉምቲ ብመንጽር እቲ ንሳቶም ዝፍጽሞ ተመጣጣኒ ክኸውን ኣለዎ። እቲ መንእሰይ ነባሪ ደንቢ ዶሎ ኣብ ኣደባባይ ተቐቲሉ ብዛዕባ ዝበሃል ግና ሓበሬታ የብለይን። ኮሚሽን ሰብኣዊ መሰላት ኢትዮጵያ ሎሚ ኣብ ዘውፅኦ መግለጺ እቲ መንእሰይ ኣብ ኣደባባይ ከም ዝተቐትለ ብምግላጽ ነቲ ተግባር ኮኒኑ እዩ። ንስኻትኩም ነቲ ክልል እናመሓደርኩም ከመይ ጌርኩም ብዛዕባ ኣቀታትላት መንእሰይ ኣይንፈልጥን ትብሉ ዝብል ሕቶ ዘቕርብናሉ እቲ ሓላፊ ኮሚኒኬሽን እቲ ክልል ኣቶ ጌታቸው ባልቻ ከም ዝኽብል መሊሱ ኮሚሽኒኒ ሚርገነሞ ማይሮ ሁንዱማ ኮሚሽን ሰብኣዊ መሰላት ኢትዮጵያ ኩሉ ሳዕ ንስምቲ ክልል ንምብልሻው ስለ ዝስርሕ ንሳቶም ዘለዎም ሓበሬታ ኣነ ይብለይን። ንሳቶም ከይዶም ሪኦም ድዮም ወላስ ካብ ማሕበራዊ መራኸብታት ብዝረኸብዎ እዩ ነቲ መግለፂ ኣውፅኦሞ። እዚ ክጻር ኣለዎ። ኣብ መረዳእታ ዝተመስረተ ክኸውን ኣለዎ። መን እንታይ ገይሩ ዝብል ነገር ከይተቐበሉ ስቑኢልካ ካብ ሓደ ወገን ጥራይ ሓበሬታ ሒዝካ ምዝራብ ቅቡል ኣይኮነን። ንሰብኣዊ መሰለ ዝሰርሕ ዝብል ትካል ብኣካል ተረኺቡ ነቲ ጉዳይ ክጽብጽብ ዘለዎ ዝሕተት ኣካል እንተለውን ስጉምቲ ክውሰድ ዝኽእል እቲ ሓበሬታ ምሉእ ምስ ኮነ እዩ። ሱረጋጉቱ ሰነኦ ቀባቴዳ ኢትዮጵያ ቴሌብር ዝተባህለ ብሞባይል ገንዘብ ምዝውዋርን ዕድገ ምፍጻምን ዘኽእል ኣገልግሎት ብወግዒ ከም ጀመረት ገሊጻ። እቲ ኣገልግሎት ንዓማዊል ኢትዮ ቴሌኮም ገንዘብ ምልኣኽን ምቕባልን ከም ዘኽእል ዋና ኣካየዲ ስራሕ ኢትዮ ቴሌኮም ወይዘሪት ፍሬህይወት ታምሩ ምስ ቢቢሲ ኣብ ዝገበረቶ ጻንሒት ገሊጻ። ንሳ እቲ ሕቶ ኣብ 2019 ከም ዝቐረበ ብምዝኻር ፍቓድ ምርካብ እቲ ቀንዲ ግድል ምንባሩ ኣብሪሃ ዋነኛው የህግ ማዕቀፉን ማሻሻለያ እቲ ቀንዲ ናይ ሕጊ መቃን ምምሕያሽን ኩባንያና ነዚ ኣገልግሎት መሃብ ዝኽእሎ ፍቓድን ክረክብ ዝሓለፍናዮ ሽግር እዩ። 2 ዓመት ዝወሰደ ውረደይብ ነይሩዎ። ብዘይካዚ ምስ ጽገና ተተሓሒዙ ብዙሕ ጸቕጢ ነይሩ። ኢትዮ ቴሌኮም ኣገልግሎት ሞባይል ገንዘብ እንተጀሚሩ ካልኦት ወሃብቲ ኣገልግሎት ቴሌፎን ክኣቱን ከለው ምናልባት ዝረኽብዎ ኣታዊ ክጎድል ክገብር እዩ ዝብል ጸቕጢ እውን ነይሩ። ስለዚ ነዚ ኩሉ ሓሊፍና ቴሌብር ዝተሰመየ ናይ ሞባይል ገንዘብ ኣገልግሎት ትማሊ ዕላው ጌርናዮ ኣለና። ዓማዊልና ኣብ መላእ ሃገር ተጠቀምቲ ክኾኑ ከም ዝኽእሉ ኢና ጌርና ዘለና። ሲስተሙን የዘረጋ ነው። ኣብዚ እዋን ኣብ ኢትዮጵያ 53 ሚሊዮን ዓማዊል ተጠቀምቲ ሞባይል ከም ዘለው ትገልጽ ወይዘሪት ፍሬህይወት ካብኣቶም እቶም 23 ሚሊዮን ስማርትፎን ዘለዎም ተጠቀምቲ ኢንተርኔት ከም ዝኾኑ ብምግላጽ ነቲ መተግበሪ ናብ ሞባይላቶም ብምውራድ ተረባሕቲ ኣገልግሎት ክኾኑ ከም ዝኽእሉ ሓቢራ። ብዘይካዚ እቶም ናይ ኢንተርኔት ተበጻሕነት ዘይብሎምን ኣብ ተንቀሳቐሲ ቴሌፎናቶም ኢንተርኔት ክጥቀሙ ዘይክእሉን ብሓጺር ናይ ጽሑፍ መልእኽቲ ማለት SMS ከምኡውን ብUSSD ክጥቀሙ ዘኽእል ስርዓት ምዃኑ ገሊጻ። ኢትዮ ቴሌኮም ኣብ ወፃኢ ሃገራት ዝርከቡ ሰባት ኣብ ኢትዮጵያ ንዝርከቡ መቅረቦም ግዜ ኣየር ሞባይል ወይ ኤርታይም ክሰዱ ዘኽእል ኣሰራርሓ ኣቀዲሙ ኣተኣታትዩ ምጽንሑ ዝሓበረት ወይዘሪት ፍሬህይወት ቴሌብር ብቐንዱ ዕላማ ገይርዎ ዘሎ ካብ ወፃኢ ሃገራት ዝለኣኽ ገንዘብ በቀጥታ ናብ ቁጽሪ ቴሌፎን ዓማዊል ከም ዝበጽሕ ንምግባር ምዃኑ ተብርህ። ቴሌብር በዋናነት ረሚታንስ አንደኛው ትልቁ ታርጌት ያደረግነው ቴሌብር እቲ ቀንዲ ዕላማ ዝገብሮ ሓዋላ ምቕባል እዩ። ሕዚ ብዝተፈላለዩ መገድታት ካብ ወፃኢ ብባንኪ ገንዘብ ይለኣኽ እዩ። ቴሌብር ድማ ዓማዊል ብቐጥታ ክቕበሉ ክኽእሉ እቲ ስርዓት ተዳልዩሎ። ከም በዓል ዌስተርን ዩኒየን ዝኣመሰሉ ዓለም ለኻዊ ናይ ገንዘብ መሐወሊ ስርዓታት ዝጠልብዎ ናይ ወረቐት ስራሓት ኣሎ። ዌስተር ዩኒየን ሓቲትና ተቐቢሎምና ናይ ምውሃድ ስራሕ ጀሚሮም ኣለዉ። ኣብ 21 መዓልታት ክንውድኦ ኢና ኢሎምና። ከምኡውን በዓል ማስተር ካርድ ዝርከቦም ካልኦት ይሰርሑሉ ኣለዉ። ነቲ ፍቓድ ካብ ንረክብ ገና 10 መዓልታት ጥራይ ኢና ጌርና ዘለና። ነቲ ጠለብ እውን ብድሕሪኡ ኢና ኣቕሪብናሎም። ገና 10 ቀናችን ስለሆነ ከላይሰንስ በኋላ ነው። ቴሌብር ካብ ወፃኢ ሃገራት ብኦንላይን ዕድጊ ንምፍጻም ይኽእል እንተኾይኑ ሕቶ ዘቕረብናላ እታ ዋና ፈጻሚት ስራሕ ኢትዮ ቴሌኮም እቲ መስርሕ ናይ ወፃኢ ባጤራ ዝደሊ ብምዃኑ ኣብዚ እዋን ኣብቲ ሃገር ከም ዘይፍቀድን ኣብ መጻኢ ናይ ፖሊሲ ምምሕያሻት እናተገብረ ከከም ኣድላይነቶም ክስራሓሎም ምዃኑ ገሊጻ። ክቡራት ሰማዕትና ምሽት ዝበልናዮ ምድላዋት ቢቢሲ ትግርኛ እዚ ነይሩ። ፈኖና ብሓፂር ማዕበልን ኣብ ሳተላይትን ምክትታል ይከኣል። መሰደላዊ መደባት ኣኽሊሉ ጸጋይ ክኢላ ቴክኒክ ኦስካር ቦንጋን ምሳኹም ጸናሕኩ ካሳይቶ ለብርሃኔ ጽባሕ ኣብ ተመሳሳሊ ሰዓት ብኻልእ ተስቶ ይራኽበና ልዋም ለይቲ